ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ክቡራን ሕፃናት በበስምክሙ ፍትሐነ ወንጽሐነ ይረስየነ እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ኩሉ ሓደ ሓደ እዩ። ሓደ። ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩና፣ ረዲኡናን፣ ሓልዩናን፣ ኣቕሪቡናን፣ ተቐቢሉናን፣ ተማዕቑበናን፣ ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ። ንኣይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርፊ ስምዒ እዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ኣሕድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመንፈስ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ፣ ኣምላክ ምድሓነይ፣ ካብ ዕዳ ድማ ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ እስኻ ናብ ፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምርራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። እሺ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገር ኣይመላለስን። ንነብሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ እግዚኣብሔር ከም ዝመሓለ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን። ኣብ መንጸፍ ዓራተይ ኣብ መንጸፍ ዓራተይ ኣይድይብን፣ ንዕንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዕር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ታቦት ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡኣን ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ካብ ዙፋንካ ከቐምጦ እየ። ንውሉድካ ኪዳነይን ነቲ ዝምህሮምን ምስክረይን እንተ ሃለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሰሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓንን ከልብሶም እየ። ቅዱሳንካ ኸኣ ብሓጎስ እልል ክብሉ እዮም። ኣብኡ ቀርኒ ዳዊት ከብቁል እየ። ንቅቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እየ። ሃሌሉያ። ኣሜን። ሃሌሉያ። 130። መዝሙር 133። እንሆ ኣሕዋት ብሓደ ሓቢሮም ኪነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ቅጽል ዶ? ንኣዲ ዮሃንስ። ቀሺ ዮሃንስ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትና ኣብቲ ኣብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመይ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረክስ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረላስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝብሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣታ፣ ኣቲ ክትዓንዊ ዘሎኺ ጓል ባቢሎን፣ ሕነቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ስለ መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኹሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓቢ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዝልፈኒ። ዘይቲ ርእሲ እዩ ርእሰይ ኣይእበዮ። ጸሎተይ ጌና ብእከዮም እዩ፣ ፈረድቶም ብገደል ምስ ጸደፉ። ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያ እውን ካብ መፈንጠርያ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር የእዊ፣ ብድምጸይ ናብ እግዚኣብሄር እምህልል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ካብታ ዝሓልፈላ መንገዲ መፈንጠሪ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሓቀንኡ ይጠፍእ። ኣምላኽ ያዕቆብ ረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ስለ ዝገበረ ሰብ ብጹእ እዩ። ንሰማይን ምድርን ንባሕርን ኣብኡ ዘሎ ኵሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዕንቲ ዕዉራት ይከፍት፣ እግዚኣብሔር ንዝደነኑ የቕንኦም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቍቦም፣ እግዚኣብሔር ንዘኽታማት መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዛንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉ። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ከዋኽብትን ዝምግብ ዘምሩሉ። ብሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡ ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ የሩሳሌም፣ ንእግዚኣብሔር ኣመስግኒ። ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ኸም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ ይነፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኩም ሰራዊት ኣመስግንዎ፣ ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንኦ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኩም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕሪ መዓሙቕ ኩልኹም፣ ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራናትን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳ ለመም እትብሉ፣ ነፈርቲ ኣዕዋፍ፣ ነገስታት ምድርን ኩልኻትኩም ኣህዛብ፣ መሳፍንቲ፣ ኩልኻትኩም ፈረድቲ ምድርን፣ ኣጉባዝ፣ ጎራዙትን ዓበይትን ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ለዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ እቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎሚ ኩሉ ሳዕን ንሰግደልካ ኣሎና። ኣሜን። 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 ናኸምበና። ክፍልታት ጸሎት። እንሆ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ይርዕድን ይንቀጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚኣ ካብ ንዘለኣለም ዝነብር እንተ ዝኸውንሲ፣ ንነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ኮንኪ ኮለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግድስን ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እንዳወቃዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እናበልኩ እብል ኣለኹ። ይዘልፈኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሂ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምህረት ትልምናላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኣሜን። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ፣ በዲለ እየ እሞ ምሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ፣ ፍልፋል ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ኣለም ኣሜን። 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 ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድጋንሽ። ምስጋና ንቅድስት ድንግል ማርያም። ኣቕርብ ኣብልያ፣ ኣቕርብ። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ምሕረትና ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብን ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣቦና ናብኦም። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጓድ ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልድ ኣብ ዋህድን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ሰብ ማዕረ ዝኾነ። ምስ ኣብ። ምስ ኣብ ማዕረ ዝኾነ። ምስ ኣብ ማዕረ ዝኾነ። ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይንስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕንነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤላዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ካብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስኣ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታይን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘረበ እዩ። ልዕሊ ኩሉ ናብ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልክ እግዚኣብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላክ ኣባና ህደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። በከመ ምሕረትከ አምላክነ ወ ወአኮ በከመ አበሳነ በከመ ምሕረትከ አምላክነ። ወአኮ በከመ አበሳነ በከመ ምሕረትከ አምላክነ። ወአኮ በከመ አበሳነ። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህ መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣሜን። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክንሕሎ ኸኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ርህራሄን እቲ መፍቀሪ ሰብ ዝኾነ ወድኻ ጐይታና ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጂን ንዘለኣለም ኣለምን። ኣሜን። ኣሜን። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፍካ ትውረድ። ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋግየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ክንሰግደልካ፣ ንሰግደልካ ኣሎና። ናባኻ ኣብ እንእውየሉ ግዜ እትሰምዓና ንስኻ ኢኻ። ድኻምና ትጸውር፣ ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ተጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ከተድሕንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ካብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ንኣእጋርና ካብ ምድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። እንተ ኣእዳውየ ኣእጋሪሃ ለአንሶሰዋ ምስሌከ። እግዚኦ ተሣሀል። በእንተ ግዝረትከ። እግዚኦ ተሣሀል። በእንተ ጥምቀትከ። እግዚኦ ተሣሀል። በእንተ ጾምከ። እግዚኦ ተሣሀል። በእንተ ሕማምከ። እግዚኦ ተሣሀል። በእንተ ትእዝዞትከ። እግዚኦ ተሣሀል። በእንተ ጽፍዓትከ። እግዚኦ ተሣሀል። በእንተ ዘሰለቡ ክዳነከ። እግዚኦ ተሣሀል። በእንተ ቅሥፈትከ። እግዚኦ ተሣሀል። በእንተ ቍርዓትከ። እግዚኦ ተሣሀል። በእንተ ቀኖትከ። እግዚኦ ተሣሀል። በእንተ ስቅለትከ። እግዚኦ ተሣሀል። በእንተ ሞትከ። እግዚኦ ተሣሀል። በእንተ ርግዘተ ገቦከ። እግዚኦ ተሣሀል። በእንተ ውኅዘተ ደምከ። እግዚኦ ተሣሀል። በእንተ ግንዘትከ። እግዚኦ ተሣሀል። በእንተ ዝኅርከ። እግዚኦ ተሣሀል። በእንተ ብካያ ለእምከ። እግዚኦ ተሣሀል። በእንተ ሐዘና ለእምከ። እግዚኦ ተሣሀል። በእንተ ገዓራ ለእምከ። እግዚኦ ተሣሀል። በእንተ ትንሣኤከ። እግዚኦ ተሣሀል። በእንተ ዕርገትከ። እግዚኦ ተሣሀል። በእንተ ሥጋከ ወደምከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሀለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕልቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለምዳ ዘለይብ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንከሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተጥምቀ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኅ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአስምዑ ተአምሪሃ። ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ። ውእተ አሚረ ትሰመይ መሓሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ መጻኢ። መሐረነ አብ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሓሪ ኃጢአተነ አስተስሪ። ወአድኅነነ። ማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ። ወተሰሃለ። ሳሂለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሓሪ አንተ። ወብዙኅ ሳህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጸድቀ። ንስአሎ ለአብ። ይፈኑ ለነ ሳህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚአ ወአምላኪየ። ነፍስየ። እምኵሉ ምግባር እኩይ አድኅና ለነ። ምሕረት። አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። ኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ንስአሎ ናስተምህሮ። ኣምላክነ ጻድቅ እስመ ጽድቅ ዘይክል ለኩሎ ወአልቦ ዘሳኖ። ነዳያን ረዳኤ ምንዱባን ናቤከ ተማኅፀነ። ዘይክል ኩሎ ወአልቦ ዘይሳኖ። ኣምላከ ነዳያን ናዛዜ ሕዙናን ናቤከ ተማኅፀነ። ዘይክል ለኩሎ ወአልቦ ዘይሳኖ። ነዳያን ወተስፋ ዕቡፃን ናቤከ ተማኅፀነ። ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ወማእከሌነ። ወሚማጠከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ። ትንሣኤ በረከተ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለን። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም ከመሐሪ ስረይ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና። ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምስሰልና። መንግስተ ሰማይ ኣውርሰና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩሉና ኣጸብቐልና። ከም ምሕረትካ እምበር ከም በደልና ኣይትኺደና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። እዚ ወርሓት እዚ ብሃገርናን ጎረባብትናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠሊ ዝናም ሻይ ዝናም በረኸት ኣዝንመልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ሓድገልና፣ ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ኦ ስሉስ ቅዱስ፣ ኦ ስሉስ ቅዱስ መሃርከነ፣ ኦ ስሉስ ቅዱስ ተሰሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ከርስኺ እውን ብሩኽ እዩ። ንክርስቶስ ወድኺ ለምንልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ኣለም። ኣሜን። ለጸሎት እግዚኦ ተሳሃለነ። ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብጻት እየን ዘልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ ንጽልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒ፣ ናይ ኩልና መተንስኢ ንስኻ ኢኻ። ንዓኻ ምስጋና ክሳብ ኣርያም ነቕርብ ኣሎና፣ ንዘለኣለመ ዓለም ኣሜን። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርተ ዐመፃ። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርታ ዓመፃ። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርተ ዓመፃ። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርተ ዓመፃ። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርተ ዓመፃ። ወኢየኀድሩ እኩያን ምስሌከ ወኢይነብሩ ዐማፅያን ቅድመ አዕይንቲከ። ጸላእከ እግዚኦ ኵሎሙ ገበርተ ዓመፃ። ሃሌሉያ። ቁሙ ወአጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሎ ጊዜ። ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፍየከ። መንግስተ ሰማይ ቀሪባ እያ እሞ እመኑ ተነስሑን። ወንጌል ማቴዎስ ምዕራፍ 23 ካብ ፍቕዲ 23 ክሳብ ፍጻሜ። 8። ክሳብ 28። ኣንቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳም፣ ካብ ሽላን ካብ ካሙን ዕሽርን ተውጽኡ። እቲ ኣብ ሕጊ ዘሎ ኣውራ ነገር ፍርዲ፣ ምሕረት፣ እምነት ግና እትሓድጉ ትሓድጉ ኣለኹም እሞ ወይለኹም። እዚ ምግባር እቲውን ዘይምሕዳግ ይግባእ። ኣቱም ቃርማ እተጽርዩ፣ ገመል ከኣ እትውሕጡ ዕዉራት መራሕቲ፣ ኣቱም ግቡዛት ጸሓፍትን ፈሪሳውያንን፣ ዝባን ዋንጫ መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እዩ እሞ ወይለኹም። ኣታ ዕዉር ፈሪሳዊ፣ እቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጡ ኣጽርዮ። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጽን ምሉእ እዩ። ሰማይን ምድርን። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከቱ ጸጋሁ ወሀብተ ረድኤቱ የሀሉ ምስሌነ ወምስለ ኩልክሙ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ እተፈረደካዮ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ወሃብ ህይወት ጐይታ፣ ንዓኻ ጐይታ ንውድሰካ ኣለና። ምለሳ፣ ምለሳ፣ ምለሳ። ኦ ጐይታ፣ ንውድሰካ ኣለና። ሊቃነ መላእክት ዘየቋርጽ ምስጋና ማህሌት። ኩሉ ሳዕ ዘመስግኑኻ ኢኻ፣ ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ኢኻ፣ ናይ ክብሪ ምስጋና እዩ። ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራር ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መርሃ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእዜ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሎ ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ስብሐት ለመንፈስ ቅዱስ ለዘሐወጸነ እማርያም። ይደሎ ለመንፈስ ኣሜን ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ሰማያትካ ከፊትካ ዝናም ጠሊ፣ ዝናም ሲሳይ፣ ዝናም በረኸት ኣዝንበልና። ዝበቖለ እኽሊ ካብ ነፋሪ ካብ ነጣሪ ኣድሒንካ ኣብ ፍረ ኣብ ምህርቲ ኣብጽሓልና። ቅዱስ እግዚኣብሔር ኣምላኽና፣ እቶም ኣብ ዝተፈላለየ ኩርናዓት ዓለም ኣብ ሽግር ኣብ መከራ ወዲቖም ዘለዉ፣ ኣካሎም ጎዲሎም ዘለዉ ኣሕዋትና ድማ እግዚኣብሔር ኣምላኽና ስባሮም ጸግን፣ ሕማሞም ፈውስ፣ ቁስሎም ዘንን፣ ንኹሎም ድማ እግዚኣብሔር ኣምላኽና ምረት እዩ ከምኡ ዝገብሮም ዘሎ እሞ ዓቕልን ትዕግስትን ክትበልና፣ ካባኻ ድማ መፍትሒ ክንረክብ እስኻ ሓግዘና። ኣብ ዓድና ሰላም ኣይረኸብናን፣ ተሰዲድና እውን ሰላም ኣይረኸብናን እሞ ቅዱስ እግዚኣብሔር ኣምላኽና ንጉስ ሰላም ንስኻ ኢኻ እሞ ንልብና ሰላም ምልኣዮ፣ ንኣእምሮና ድማ እስኻ ምርሓዮ። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ምሳና ንምህልላ ንጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሓንቲ ከይከፈልና፣ ከይሃብና፣ ከየሕለፍና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ እግዚኣብሔር ዝሪኦን ዝቕበሎን፣ እግዚኣብሔር ሰሚዑ ድማ መልሱ መልሲ ምሕረት ዘውህብ፣ ኩሉ ኩነታትና ድማ ዝልውጥ ክገብረልና ኣምላኽና ሰናይ ፍቓዱ ይኹነልና። ኣቐድም ኣቢሉ ኣቦና ኣቦይ ቀሺ ዮሃንስ ወንጌል ማቴዎስ ምዕራፍ 23 ካብ ቁጽሪ 23 ክሳብ 28 ኣንቢብልና ነይሩ። ደጊመ ከንብቦ እየ። ኣቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳም፣ ካብ ሽላን ካብ ከሙን ዕሽር ተውጽኡ፣ እቲ ኣብ ሕጊ ዘሎ ኣውራ ነገር ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ ወይለኹም። እዚ ምግባር እቲ እውን ዘይምሕዳግ ይግባእ። ኣቱም ቃርማ እተጽርዩ፣ ገመል ከኣ እትውሕጡ ዕዉራት መራሕቲ፣ ኣቱም ግቡዛት ጸሓፍትን ፈሪሳውያንን፣ ዝባን ዋንጫን መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እዩ እሞ ወይልኹም። ኣታ ዕዉር ፈሪሳዊ፣ ነቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጡ ኣጽርዮ። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጻን ምሉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ኣምላኽና ከም ዝፈቐደልና ነተን ዘለዋና ደቓይቕ ካብዛ ዘንበብናያ ምዕራፍ ቁጽሪ 26 ቅድም ነቲ ውሽጡ ኣጽርይዎ ዝብል ክንርኢ ኢና። ኣምላኽና ኣብዛ ሰዓት እዚኣ ቅዱስ መንፈሱ ልኢኹ ልሳነይ ክቐብእ፣ ኣባይ ሓዲሩ ድማ ንኹልና ዝኸውን ባዕሉ ክምህረና ኣብ ጸሎትኩም ዘኩሩኒ። እቲ እንሰምዖ ቃል ድማ ናይቲ ዘመሓላልፈልና ቃል ዘይኮነስ፣ እንታይ ደኣ ናይቲ ጐይታ ቃል ናይ ክርስቶስ ምዃኑ ተረዲእና፣ ብናይ መንፈስ ኣእዛን ክንሰምዖ፣ ሰሚዕና ድማ ክንፈርየሉ፣ ሰሚዕና ድማ ብመንፈስ ዓቢና ናብ ሰማይ ክንጥምተሉ፣ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ቅድም ነቲ ውሽጡ ኣጽርዩ። ኣምላኽና ውሽጣዊ ጽርየት፣ ውሽጣዊ ንጽህና፣ ውሽጣዊ ቅድስና እዩ ዘድልዮ እሞ፣ ቅድም ነቲ ውሽጡ ኣጽርይዎ። ኣቱም ግቡዛት ጸሓፍትን ፈሪሳውያንን፣ ግብዝና ናብ ኣምላኽ ኣየቕርበካን እዩ። ግብዝና ውሉድ ኣምላኽ ኣየጸውዓካን እዩ። ግብዝና ድማ ምስ ኣምላኽ ከሕብረካ ኣይክእልን እዩ። ግብዝና ሕማቕ ምዃኑ፣ ካብ ኣምላኽ ዝፈሊ ምዃኑ፣ ግብዝና ኣንነት፣ ግብዝና ትዕቢት፣ ግብዝና ድማ መን ከማይ፣ ግብዝና ድማ ነብስኻ ከይትርኢ ዘዕውር፣ ኩነታትካ ከይትፈልጥ ድማ ኣእምሮኻ ዘጸልምት እዩ። ኣቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳምን ካብ ሽላንን ካብ ኮመንን ዕሽር ተውጽኡ። እቲ ኣውራ ነገር ምሕረት፣ እምነት ግና ትሓድጉ። እሞ እዚ ምግባር እቲ እውን ዘይምሕዳግ እዩ። ካብ ሰባት ዕሽር፣ ካብ ሽላን፣ ካብ ኮመን፣ ካብ ጨና ኣዳም እናውፅኡ እናተቐበሉ ከለዉ ስኒ ምሕረት ግና ዘይብሎም፣ እምነት ግና ዘይብሎም፣ ንቃርማ እተጽርዩ፣ ገመል ግና እትውሕጡ ዕውራት መራሕቲ ኢሉ። ቃርማ ንእሽተይ ነፋሪ ነገር ሃመማ ንዕኡ ተጽርዩ፣ ገመል ዝኣክል ግና ትውሕጡ መራሕቲ፣ ዕውራት መራሕቲ ኢሉ። ደጊሙ እውን፣ ኣቱም ግቡዛት ጸሓፍትን ፈሪሳውያንን፣ ዝባን ዋንጫን መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እዩ እሞ ወይለኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንፈሪሳውያን ኣይኮነን። እዚ ቃል እዚ ሎሚ ንጸሓፍትን ፈሪሳውያንን ኣይኮነን። እዚ ቃል እዚ ሎሚ ንዓና እዩ። ክዳንና ጽሩይ፣ ገጽና ዝተቐብአ፣ ስጋና ዝተሓጽበ ኮይኑ፣ ውሽጥና እቲ ኣምላኽ ጥራሕ ዝሪኦ ግና ከትሪ፣ ስስዐ፣ ኩሉ እግዚኣብሔር ዘይደልዮ እንተመሊኡ ኣብ ቅድሚ ኣምላኽ እንታይ እዩ? ወይልኹም። እሞ እዚ ቃል እዚ ሎሚ ኩልና እንታይ ክንገብር? ቅድም ነቲ ውሽጡ ኣጽርዩ። ኣምላኽና ሎሚ ውሽጥና ክጸሪ እዩ ዝደሊ ዘሎ። ኣታ ዕውር ፈሪሳዊ፣ ነቲ ዋንጫ መሬትን ጻሕሉን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም እንታይ ግበሮ? ነቲ ውሽጡ ኣጽርዮ። ዋላ ንሓደ ነገር ክንጥቀመሉ ከለና እኮ ብደጊኡ ዲና ንጥቀመሉ? ደጊኡ መትሓዚ እዩ። ደጊኡ ንረኣዩኒ እምበር፣ ደጊኡ ርስሓት ተለዎ ክጎድኣና ክእል ድዩ? ኣይክእልን እዩ። ውሽጡ ዘይጽሩይ፣ ውሽጡ ረሳሕ፣ ውሽጡ ሕማቕ ነገር እንተልይዎ ግን፣ ብኡ ተበላዕኻ፣ ብኡ ተሰተኻ፣ ትጉዳእ፣ ትሓምም ማለት እዩ። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም። መቓብር ብደጊኡ እንታይ እዩ? ናይ ብሓቂ ጽቡቕ እዩ። ማርሞ፣ ዝተፈላለየ ቅርጺ፣ ዝተፈላለየ መልክዕ እብነበረድ ዘለዎ ጌርካ፣ ውሽጡ ተኸፊትካዮ ግና ኩሉ እንታይ እዩ? ዝበስበሰ ነገር እዩ። ዝጨነወ ነገር እዩ። ሓመድ ዝኾነ ነገር እዩ። ምዉት ነገር እዩ ዘለዎ። እሞ ብደጌኹም ከም መቓብር፣ ውሽጥኹም ግና ርኽሰትን ሕማቕ ነገርን ዝመልአ እዩ እሞ ወይልኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጽን ምሉእ እዩ። ሎሚ ዘመንና ግብዝና፣ ዓመጽ፣ ከትሪ፣ ርኽሰት፣ ትዕቢት ዝመልኦ ነገር ኢና ዘሎና። እሞ ቅድም ነቲ ውሽጡ ኣጽርይዎ። ኣብ ዕብራውያን ምዕራፍ 10 ቁጽሪ 22፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። ሕልናና ተነጺጉ፣ ስጋና ድማ ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነትሲ ብቕኑዕ ልቢ ንቕረብ። ኣምላኽና እምበኣር ውሽጥና ክቐንዕ፣ ልብና ክቐንዕ፣ ብእምነት ክንመልእ፣ ከምኡ ኮይንና ድማ ናብኡ ክንቀርብ እዩ ዝደልየና። ሎሚ ኣእጋር ደቂ ሰባት፣ ኣካል ደቂ ሰባት ኣብ ቤት ኣምላኽ መሊእና ኢና። ኣካልና ቤት ኣምላኽ፣ ኣእጋርና ቤት ኣምላኽ፣ ልብና ግና ካብ ቤት ኣምላኽ ወጻኢ እንተ ደኣ ኮይኑ፣ ኣብ ቤት ኣምላኽ ምህላውና ዋላ ሓንቲ። ብቕኑዕ ልቢ ቅረቡ። ኣምላኽና ብልቢ ክንቀርቦ እዩ ዝደልየና። ኣብ ትንቢት ኤርምያስ እውን ምዕራፍ 4 ቁጽሪ 14፣ ኣቲ ኢየሩሳሌም ምእንቲ ክትድሕንስ ልብኺ ካብ ክፍኣት ሕጸቢ፣ ክሳዕ መዓስ ክፉእ ሓሳባት ኣብ ውሽጥኺ ክነብር እዩ? ኣቲ ኢየሩሳሌም። ሎሚ ነታ ኣብ እስራኤል ዘላ ኢየሩሳሌም ንዓ ከይመስለና፣ ሎሚ እዚ ቃል እዚ ንዓይ ንዓኹም እዩ። ምእንቲ ክትድሕኑስ እንታይ እዩ ዝብለና ዘሎ? ልብኹም ካብ ክፍኣት ሕጸቡ። ክፍኣት ዝመልአ ዘይተሓጽበ ልቢ፣ ዘይጸረየ ልቢ ንኣምላክ ከስምሮ፣ ንኣምላክ ከሐጉሶ ኣይክእልን እዩ። ካብ ኣምላኽ ድማ ገለ ነገር ክቕበል ኣይክእልን እዩ እሞ፣ ምእንቲ ክትድሕንስ ልብኺ ካብ ክፍኣት ሕጸቢ። ክሳዕ መዓስ ክፉእ ሓሳባት ኣብ ውሽጥኺ ክነብር እዩ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክሳዕ መዓስ ክፉእ ሓሳባት፣ ቂም፣ ግብዝና፣ ኩርዓት፣ ትዕቢት፣ ምፍልላይ፣ እዚ መናእሰይና ዝረኽብዎ ዘለዉ ኣብ ማእከል ጽርግያ ብባትር ኣብ ነንሕድሕዶም፣ ብኻራ፣ ብበሊሕ ነገር፣ ብባትር፣ እዚ ክሳዕ መዓስ? እዚ ካብ ውሽጥና ክወጽእ ክንድሕን ልብና ኩልና ካብ ክፍኣት ክንሓጽብ ኣምላኽ ይደልየና ኣሎ። እቲ ክፍኣት፣ እቲ ግብዝና፣ እቲ ክፉእ ነገርሲ ክሳዕ መዓስ እዩ ኣብ ውሽጥኹም ክነብር እዩ ዝብለና ዘሎ። ክሳዕ ሕጂ ኣብ ውሽጥና ተልዩ ኣምላኽና ሕጂ ከነውጽኦ ደሊ ኣሎ። ኣበይ ነርኩም ኣይኮነን ናይ ኣምላኽና፣ ሕጂ በይ ኣለኹም? ክፍኣት ከም ዝመልኣና ኣምላኽና ፈሊጡ፣ ክሳዕ መዓስ እዚ ክፍኣት እዚ ኣብ ውሽጥኹም ክነብር እዩ? ምእንቲ ክትድሕኑሲ ልብኹም ካብ ክፍኣት ሕጸቡ ይብለና ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ከም ሃገር፣ ሎሚ ከም ሕብረተሰብ፣ ሎሚ ድማ በብውልቅና ብንስሓ ምሕጻብ፣ ካብ ክፍኣትና ምምላስ የድልየና ኣሎ። ኣብ ወንጌል ሉቃስ እውን ምዕራፍ 6 ቁጽሪ 45፣ ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ፣ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውጽእ። ኣፍ ካብ ምልኣት ልቢ ይዛረብ። ሓደ ሓደ ግዜ እንታይ ኢና ንብል? ኣይ ኣፉ እምበር ልቡ ደኣ ገለ ዘይብሉ ጽሩይ እንድዩ ንብል። ልብና፣ ቃል ኣምላክ ግና ኣንጻሩ እዩ ዝብለና ዘሎ። ኣፍ ካብ ምልኣት ልቢ ይዛረብ። ንሕና ኣፉ እምበር ልቡ ጽሩይ እዩ ንብል እንድሕር ኮይንና፣ ምስ ኣምላኽ እንታይ ኢና ዘለና? ሕቖን ከብድን ኢና ዘለና። ኣንጻር ኢና ዘለና። ኣንጻር ወንጌል ኢና ንኸይድ ዘለና። ንኣምላኽን ንቓሉን ኢና ሓሳዊ ንገብሮ ዘለና። ኣምላኽ እንታይ እዩ ዝብለና ዘሎ? ኣፍሲ ካብ ምልኣት ልቢ ይዛረብ። ምኽንያቱ እቲ ልቢ ዝሓሰቦ፣ እቲ ልቢ ዘስተንተኖ፣ እቲ ልቢ ዝደለዮ ኣፍ ድማ ይድርግሖ። እቲ ኣብ ውሽጢ ዘሎ ኣምላኽ ጥራሕ ዝሪኦ፣ ሰብ ክሰምዖ ድማ ይዝረብ ማለት እዩ። እሞ ኣፍ ካብ ምልኣት ልቢ ይዛረብ። እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ። እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ የውጽእ። ሎሚ ንሕና ኣየኖት ኢና? መዝገብ ልብና እንታይ ይመስል? ክፉእ ዶ ጽቡቕ? ምኽንያቱ ክርዳድ ዘሪእኻ ስርናይ ኣይትሓፍስን ኢኻ። ጽቡቕ ነገር ኣብ ልብና፣ ጽቡቕ ነገር ኣብ ውሽጥና ተልዩ፣ ምኽንያቱ ናይ ዝበላዕኻዮ ኢኻ ትጎስዕ። ናይ ዝበላዕኻዮ ትጎስዕ ዲኻ? ኣይትጎስዕን ኢኻ። ምኽንያቱ ናይቲ ኣብ ውሽጥኻ ዘሎ ኢኻ ትጎስዕ፣ ናይቲ ኣብ ውሽጥኻ ዘሎ ኢኻ ድማ ትዛረብ። እሞ ጽቡቕ ክንዛረብ፣ ጽቡቕ ካብ መዝገብ ልብና ክወጽእ ሕያውነት የድልየና። ቅድም ነቲ ውሽጡ ኣጽርይዎ። ውሽጣዊ ጽባቐ እንተልዩና፣ እቲ ንዛረቦ ድማ፣ እቲ ካብ ውሽጢ ልብና ዝወጽእ፣ ንሰባት ዝሃንጽ፣ ንኣምላኽ ዘኽብር፣ ንዓና ድማ ንህይወት ዝኸውን እዩ። ሃዋርያ ጳውሎስ እውን ኣብ ካልኣይ መልእኽቱ ናብ ሰብ ቆሮንጦስ ምዕራፍ 7 ቁጽሪ 1፣ እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሓት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ኢሉ። ካብቲ ስጋን መንፈስን ዘርክስ ብፍርሓት ኣምላኽ ቅድስና እናመላእና እንታይ ንግበር? ርእስና ነንጽህ። እዚ ዝተነበበልና ኣቱም ግቡዛት ጸሓፍትን ፈሪሳውያንን እናበለ ተን ዘንበብናየን ጥቕስታት ኩለን እቲ ናይ ደገ ኩሉ እንታይ እዩ ነሩ? ኩሉ ጽቡቕ እዩ ነሩ። ኣምላኽና ግና ብናይ ደገ ድዕሾ ኣምላኽ ኣይኮነን። እሞ ሃዋርያ ጳውሎስ ድማ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወና፣ ንሕና ደቂ ተስፋ ኢና። ንሕና ተስፋ ኣለና። ኣምላኽና መወዳእታና ክጽብቕ ተስፋ ኣንቢርልና ኣሎ። እሞ እዚ ተስፋታት እዚ ካብ ዝህልወና፣ ብፍርሓት ኣምላኽ ቅድስና እናመላእና። መጀመርያ ፍርሓት ኣምላኽ ክህልወና፣ ድሓር ድማ ቅድስና ክመልኣና፣ ድሓር ድማ ካብቲ ስጋን መንፈስን ዘርክስ ዘበለ ኩሉ ነገር እንታይ ግበሩ? ርእስና ነንጽህ። እዚ ኩሉ ንጽህና ዘድልዮ መን እዩ? ዝረስሐ፣ ተባላሸወ። ንሕና ብምንታይ ኢና ንነጽህ? ብምንታይ ኢና ንጸሪ? ብምንታይ ኢና ንቕደስ? ብንስሓ ናብ ኣምላኽና ተመሊስና፣ ብንስሓ ተሓጺብና፣ ቅዱስ ስግኡን ክቡር ደሙን ብምብላዕ ውሽጥና ነጽህ። ደጊሙ ኣብ ትንቢት ኤርምያስ እውን ምዕራፍ 13 ቁጽሪ 27፣ ዝሙትክን ምሕምሓምክን ኣብ ኩዶ ኩዶታትን ኣብ ሞረርን ዝገበርክዮ ርኽሰት ምንዝርናኽን እቲ ጽያፍኪ ረኣኹ። ኣቲ ኢየሩሳሌም ወይልኺ፣ ክሳዕ መዓስ ኮን ኢኺ መዓስ ኮን ክትጸርዪ ኢኺ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ምጽራይና ጽበ ኣሎ። ኣምላኽና ምንጻህና ደሊ ኣሎ። ኣምላኽና ምቕዳስና ደሊ ኣሎ። ዝሙትክን ምሕምሓምክን ኣብ ኩዱ ኩዶታትን ኣብ ሞረርን ዝገበርክዮ። ሎሚ ዝሙት፣ ኩሉ ክፍኣት ነገር ኣበይ ኣሎ? ኣብ መሮር ኣሎ፣ ኣብ ከተማ ኣሎ፣ ኣብ ዓዲ ኣሎ፣ ኣብ በረኻ ኣሎ፣ ኣብ ኩሉ ኣሎ። ርኽሰት ምንዝርናኽን እቲ ጽያፍክን ረኣኹ። ኣቲ ኢየሩሳሌም ወይልኺ ይብል ኣሎ። እዚ ሎሚ ንኹልና እዩ፣ ወይልኹም። ክሳዕ መዓስ፣ መዓስ ኮን ክትጸርዩ ኢኹም? ኣምላኽና ምጽራይና ደሊ ኣሎ። እቲ ተዘይጸረኹም ወይልኹም። ካብ ርኽሰትኩምን ካብ ምንዝርናኹምን ካብ ጽያፍኩምን እንተ ዘይተመለስኩም ወይልኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ሓጢኣት ምግባርና፣ ኣብ ሓጢኣት ምውዳቕና፣ ምርካስና፣ ምግጋይና ኣይኮነን ዘሕዝኖ ዘሎ። እንታይ ደኣ? ዘይምምላስና፣ ዘይምምላስና እዩ ወይልኹም ዝብል ዘሎ። ከምቲ ኩሉ ግዜ ዝበሃለና፣ ኣምላኽና ኣበይ ነርኩም ኣይኮነን፣ እንታይ ደኣ ኣበይ ኣለኹም? ትማሊ ኣብ ርኽሰት፣ ኣብ ምንዝርና፣ ኣብ ክፍኣት፣ ኣብ ተንኮል፣ ኣብ ሕማቕ ነገር፣ ኣብ ጽያፍ ተነርና፣ ሎሚ ናብ ቅድስና፣ ንጽህና፣ ሎሚ ድማ ብንስሓ ተሓጺብና ክንጸሪ ኣምላኽና ደልየና ኣሎ። ናይ ትማሊ ዝዝክር ኣምላኽ ኣይኮነን። ሕጂ ኣበይ ኣለኹም? ሎሚ ኣበይ ኣለኹም እዩ ዝብል ዘሎ። ሃዋርያ ያዕቆብ እውን ኣብ ምዕራፍ 4 ቁጽሪ 8፣ ንኣምላክ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ክብሪ ንኣምላኽ ይኹን። ንኣምላኽ እንታይ ግበርዎ? ቅረብዎ፣ ንሱ እውን ክቐርበኩም እዩ። ኣምላኽና ዝተሳእነሉ፣ ኣምላኽና ዝረሓቐሉ፣ ኣምላኽና ዝተሓብኣሉ ግዜ የለን። ንኣምላኽ ቀሪቡ ዝሰኣኖ፣ ንኣምላኽ ደልዩ ዘይረኸቦ፣ ንኣምላኽ ጸዊዑ ዘይተሰምዐ፣ ካብ ኣምላኽ ደልዩ ብልቢ ድማ ዘይተቐበለ ዋላ ሓደ የለን። ሃዋርያ ያዕቆብ ግና እንታይ እዩ ዝብለና ዘሎ? ንኣምላኽ ንስኻትኩም ቅረብዎ እሞ ንሱ ድማ ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ። ናብ ኣምላኽ ክንቀርብ ከለና ግና ኣብ ኣእዳውና ዘሎ፣ ኣብ ውሽጥና ዘሎ ግብሪ ሓጢኣት ኣጽሪና ክንቀርቦ። ኣቱም ሰብ ክልተ ልቢ እውን ልብኹም ኣንጽሁ። ኣምላኽና ብኽልተ ልቢ ኣይርከብን እዩ። ኣምላኽና ብኽልተ መገዲ ኣይርከብን እዩ። ሎሚ ኩሉ ነገር ዝቐትለና ዘሎ እንታይ እዩ? ክልተ ልቢ ምዃን። ማንታ ነገር ምሓዝ። ኣብ ሓደ ግዜ ናብ ክልተ ቦታ ምኻድ ምድላይ፣ ኣብ ሓዲኡ ከይከድካ ኢኻ ትተርፍ። ሓዲኡ ከይረኸብካ ኢኻ ትተርፍ። እሞ ኣቱም ሰብ ክልተ ልቢ ልብኹም ኣንጽሁ። ምኽንያቱ እታ ኣርእስትና እንታይ እያ ነይራ? ቅድም ነቲ ውሽጡ ኣጽርይዎ። ኣምላኽና ብደጌና ኣይኮነን ዝፈርደና። ኣምላኽና ብደጌና ኣይኮነን ዝሕጎሰልና። ኣምላኽና ብደጌና ኣይኮነን ዝቁጥዓልና። ኣምላኽና ዝሕጎሰልናን ዝቁጥዓልናን፣ ዝፈርደናን ዘጽድቐናን፣ ዝኹንነናን ዝምሕረናን ብውሽጥና እዩ። ልብኹም ኣጽርዩ። ምኽንያቱ እዚ ኩሉ ዝተነበበልና ብደጊኡ እንታይ እዩ ነይሩ? ኩሉ ጽቡቕ። ምስሊ መቃብር ትመስሉ፣ ውሽጥኹም ግና ከትርን ክፍኣትን ዝመልአ እዩ። ኣብ መዕጸዊ መልእኽትና ኣብ መጽሓፍ ምሳሌ ምዕራፍ 4 ቁጽሪ 23፣ ህይወት ካብኡ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ። ህይወት ካብ ምንታይ እያ ትፍልፍል? ካብ ልቢ። እሞ ልዕሊ ዝኾነ ይኹን ንልብኻ ሓልዎ። ልብና ቅኑዕ ተሓሲቡ ንዛረቦ ቀንዕ። ልብና ቅኑዕ ተሓሲቡ ንኸዶ ጎደና ቅድስና ኸውን። ልብና ጽቡቕ ተሓሲቡ ንገብሮ ኩሉ ሰናይ ንእግዚኣብሔር ክብሪ፣ ንተጎድኡ ሰባት ድማ መሐጎሲ ተስፋ መበሊ ይኸውን። እሞ ህይወት እንታይ እያ? ካብኡ እያ እትፍልፍል። እሞ ልዕሊ ኩሉ ንልብኻ ሓልዎ። ምኽንያቱ ልቢ ከይሓሰበ እግሪ ክንቀሳቐስ፣ ልሳን ክዛረብ፣ ኣእምሮ ድማ ክሓስብ ኣይክእልን እዩ። ሞተርና ቀንዲ ዘንቀሳቕሰና ልብና እዩ። እሞ ልዕሊ ኩሉ ህይወት ካብኡ እያ እትፍልፍል። እሞ ንልብኻ ሓልዎ። ቅድም ነቲ ውሽጡ ኣጽርዩ። ምኽንያቱ ልብና ብደገ ኣይኮነትን ዘላ። ከም ዓይኒ ብደገ ንሪኣ፣ ከም እዝኒ እውን ብደገ ንሪኣ፣ ከም ኣስናን እውን ብደገ ንሪኣ ኣይኮነትን። ልብና ኣብ ውሽጢ እያ ዘላ። እሞ ህይወት ኩሉ ካብኡ እያ ትፍልፍል። እሞ ልዕሊ ኩሉ ድማ ንልብኻ ሓልዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ልብና ክንሕሉ፣ ቅድም ንውሽጥና ከነጽሪ እዩ ኣምላኽና ዝደልየና ዘሎ። እሞ እዚ እንኣትዎ ዘሎና ዘመነ ዮሃንስ ድማ ልብና እነጽርየሉ፣ ውሽጥና እነንጽሃሉ፣ ልዕሊ ዝኾነ ይኹን ድማ ንልብና ብጽቡቕ ነገር፣ ብመንፈሳዊ ነገር፣ በቲ ኣምላኽ ዝሕጎሰሉ ነገር ገርና እንሕልዎ ዘመን ግበረልና። እዚ እንኣትዎ ዘሎና ዘመን፣ ነዚ ንሪኦ ዘለና ኣብ መናእሰያትና ዘህድእ ነገር ግበረልና። ኩሉ ዓቕሊ ጽበት ዝጎደሎ፣ ካብ ሕርቃን ዝተላዕለ፣ እዚ ኩሉ እንሪኦ ዘለና እግዚኣብሔር ምሕረት የውርደልና። እቶም መናእሰይ ክንድሩ ከለዉ እንታይ ኮንኩም ኢኹም ዝብሎም እኮ እዮም ስኢኖም። ኣብ ክንዱ እንታይ ኢና ንገብሮም ዘለና? ዶብ ነስግሮም። ብሓንሳእ ዝዓበዩ ክልተ ደቂ ዓዲ፣ እቲ ሓደ በቲ እምኒ እንዳደርበየ፣ እቲ ሓደ ድማ በቲ ሓደ በትሪ እናቐነቐስ፣ እቲ ሓደ እንታይ ኢኻ ወዲ ስግር እባእኻ ብሎ። ብዕድመ ዝሸምገሉ ኣቦታት ኣዴታት ይራገሙ። ተሮሪስት ኢኹም ይብሉ። እዚ ነቲ ስምብራት ዘለዎ ኣብ ኣእምርኡ መሊሱ እንታይ እዩ ዝገብሮ? የነድሮ። እሞ ንዓታቶም ዝድብስ፣ ንዓታቶም ዘጸናንዕ ጽቡቕ ቃል ከነውጽእ እንድሕር ኮይንና እንታይ ክንብል ኣለና? ምኽንያቱ ኣፍ ካብ ምልኣት ልቢ ይዛረብ። ሕማቕ ልቢ ተሒዝካ ጽቡቕ ክትዛረብ ኣይትኽእልን ኢኻ። ጽሩይ ልቢ ተዘይልይካ ጽሩይ ዘረባ ክትዛረብ ኣይትኽእልን ኢኻ። ንጹህ ልቢ ተዘይልይካ ድማኒ ንተስፋ ዝቖረጹ ተስፋ፣ ንተጨነቑ ድማ መጸናንዒ፣ ንዝደኸሙ መሐየሊ፣ ነቲ ዓቕሊ ዘጽበቡ ድማ ሓይሊ ዝኸውን ቃል ክትዛረብ ኣይትኽእልን ኢኻ። ምኽንያቱ ልቢ ስለ ዝኸፍአ እዩ ካብቲ በትሪ ካብቲ እምኒ ንላዕሊ ሕማቅ ቃል ዝወፅእ ዘሎ። ምኽንያቱ እቲ እንታይ ስለ ዝኾነ? ልቢ ስለ ዝኸፍአ። ቅድም ነቲ ውሽጡ ኣፅርዩ። ኣምላኽና ንኹልና ውሽጣዊ ፅርየት፣ ውሽጣዊ ንፅህና፣ ውሽጣዊ ቅድስና ይዓድለና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ፅን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ፅን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕኻ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ሰማያተ ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ሓንቲ መዝሙር። መሓሪ ከማኻ መን ኣሎ? መሓሪ ከማኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። እንታይ ኣሎ እስኻ ዘይትኽእሎ? እንታይ ኣሎ ባኻ ዘይኮነ? ኣሰይ ኣሰይ ተሓጒሰ ኣነ። እንታይ ኣሎ እስኻ ዘይትኽእሎ? እንታይ ኣሎ ባኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ወመኑ መሓሪ ዘከማከ፣ ወመኑ መሓሪ ዘከማከ፣ ወኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ወመኑ መሓሪ ዘከማከ፣ ወመኑ መሓሪ ዘከማከ፣ ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ጸለናዮ ጸሎት፣ ተማህለልናዮ ምህልላ፣ እስኻ እትሪኦ፣ እስኻ እትቕበሎ ግበረልና። ኣሜን። ኣብ ቅድሜኻ ካብቶም ወይልኹም ዝተባህሉ ደጌና ጽቡቓት ጽሩያት፣ ውሽጥና ግና እስኻ ዘይትኸብረሉ ዘይትሕጎሰሉ መሊኡ ከይከውን፣ ቅድም ነቲ ውሽጡ ኣጽርይዎ ኢልካና ኢኻ እሞ፣ ኣምላኽና ጽሩይ ልቢ ፍጠረልና። ኣሜን። ጽሩይ ልቢ ፍጠረልና። ኣሜን። ጽሩይ ልቢ ፍጠረልና። ኣሜን። ውሽጥና ተረስሐ፣ ውሽጥና ተተባላሸወ ድማ መጽረዪ፣ መቐደሲ፣ መንጽሂ ሂብካናን ጌርካልናን ኢኻ እሞ፣ ነቲ ውሽጥና ዘንጽህ፣ ውሽጥና ዝቕድስ ፈሊጥና ብኡ ክንመላለስ፣ ንዑ ክንጥቀመሉ ድማ ንስኻ ሓግዘና። ኣሜን። ዘይረስሕ የብልናን፣ ግናኸ መጽረዪ ሂብካና። ዘይወድቕ የብልናን፣ ግናኸ መተንስኢ ጌርካልና። ወዲቕና ከይንተርፍ፣ ረሲሕና ከይንተርፍ፣ ነቲ ዝወደቕናዮ መተንስኢ፣ ነቲ እተባላሸወ ንዝረስሐ ድማ መጽረዪ ሂብካና ኢኻ እሞ ኣምላኽና፣ ናብኡ ክንመጽእ፣ ብኡ ክንመላለስ፣ ናብኡ ክንቀርብ ንስኻ ሓግዘና። ኣሜን። ንኣትዎ ዘለና ዘመን ድማ እግዚኣብሔር ኣምላኽና፣ ኩሉ እቲ ዘመን ዘይኮነ ክልወጥሲ፣ ንሕና ክንልወጥ ንስኻ ሓግዘና። ኩነታት ንዘመን ዘይኮንና ከነልግበሉስ፣ ናይቲ ኩነታት ጠንቂ ንሕና ምዃንና ፈሊጥና፣ ንሕና ክንሕደስ፣ ንሕና ክንልወጥ፣ ንሕና ክንዕረ ንስኻ ሓግዘና። ነቶም ኣብ ጭንቂ ኣብ መከራ ዘለዉ መሰሮ ፍጠረሎም። በዚ ዝሓለፈ ሰሙን ዝረኣናዮ ኣካሎም ጎዲሎም፣ ደሞም ፈሲሶም፣ ሰቢሮም ዘለዉ እግዚኣብሔር ኣምላኽና ቁስሎም ዘንን፣ ኣሜን። ስባሮም ጸግን፣ ኣሜን። ሕማሞም ፈውስ፣ ኣሜን። ስቓዮም ኣቕልል፣ ኣሜን። ዝሰምዖም ድማ ሃቦም እግዚኣብሔር ኣምላኽና። ዝሰምዕ መራሒ፣ ዝኣሊ መራሒ፣ ተኾንኩም ዝብል መራሒ፣ ንዝረሓቑ ዘቕርብ መራሒ ይሃበና። ኣሜን። ኩልና ድማ እግዚኣብሔር ኣምላኽና ስለ ሰላም፣ ስለ ጽቡቕ፣ ስለ ፍትሒ ክንጽሊ ድማ ንዓና ድማ ንልብና እስኻ ምልኣዮ። ኣሜን። እቲ ካብ ውሽጥና ወጺኡ ብቓልና ዝዝረብ ዘሎ ነዞም መናእሰይ ሕልንኦም ዘዕርብ፣ ተስፋኦም ዘጸንቅቕ፣ መሊስካ ኣብ ነድሪ ዘውድቕ ዘይኮነስ ንነድሮም ዘህድእ፣ ተስፋ ዝኾኖም፣ ንኣእምሮኦም ሰላም ዝህብ ክንዛረብ ንኹልና እግዚኣብሔር ኣምላኽና ሕጂ እውን ልሳንና ቅባእ። ኣሜን። ከከም ዕብየትና፣ ከከም ደረጃና እግዚኣብሔር ኣምላኽና ነቲ ዝሃብካና ክንጥቀመሉ ንስኻ ሓግዘና። ንዓና ኮይንና ነዞም ኣብ ጭንቅን መከራ ወዲቖም ዘለዉ መናእሰያትና ውሽጦም ዝሰንበረ ንውሽጦም ዝፍውስ ቃላት ክንዛረብ፣ ንውሽጦም ዝፍውስ ሓሳብ ክንሓስብ እስኻ ሓግዘና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ካህናት ሰራይ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አቡየ ካህናት ወአቡየ ዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ ኩሎን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። Thank you.